ፊልም እዚኣ መስተንክር ንዓይ ከም ኣርእስታ ኮይና እያ ጸኒሓትኒ። ምኽንያቱ ክሪኣ ከለኹ እዛ ፊልሚ ከምቲ ፊልሚ ደድልዮ ነገራት ኣለዋ። ምኽንያቱ ሓደ ፊልሚ ክህነጽ ከሎ ምዝንጋዕ ክህልዎ ኣለዎ፣ መሃሪ ክህልዎ ኣለዎ፣ ሓበሬታ ክህልዎ ኣለዎ። ስለዚ እዛ ፊልም እዚኣ እዚአን ሰለስተ ኣለወአን ማለት እዩ። መስተንክር ተዓዚብናያ እንዲና ካብ መጀመርታ። ጽብቕቲ እያ። ምሽ እንታይ ተዓዚበ ኣነ፣ ካብ መጀመርታ ማለት እዩ፣ እቲ ዝነበረ ካብ ኣቶ ክብሮም እንዲ ዝጅምር፣ እቲ ናይ ከምዚ ናይ ስስዐ፣ ማለት ንገንዘብ ዝነበሮ ስስዐ ክብል እዩ ንሓፍቱ ክስታይ ገይሩ ማለት እዩ፣ ጠሊሙ። ብድሕሪኡ ከዓኒ ኣብቶም ቆልዑት ከዓ ተሰጋጊሩ ማለት እዩ። እዛ ፊልም ብዛዕባ ኣብ ወለዲ፣ ኣብ ደቆም፣ ኣብ ስድራ ቤት ዘሎ ኣጠላላም፣ ኣብ ስድራ ቤት ዘሎ ውዕል ፍቕሪ፣ ካልእ ብዙሕ ነገራት እያ ትገልጽ። ኣብ ስድራ ቤት፣ ኣብ ሕብረተሰብ ዘሎ እቲ ኣጠላላም ኣዝዩ ኣዝዩ ከፊኡ ዘሎ ማለት እዩ። እቲ ቀዳማይ ነገር ማለት እዩ። እሳ እታ ለምለም ድያ ከምኡ በሎ ኢላ መኺራ ሰዲዳትካ? ስማዕ ብርሃነ፣ በጃኻ ግደፈና፣ ተቓዳዲምካ ንሓፍትኻ ምጥቃን ግደፎ። ንሳ ከምኡ ይበለትን። ከመይ ዓይነት ሰባት እዮም? ኣነ ገሪምኒ እዩ ዘሎ። እዚኦም ደኣ በትኪ ዝገብርዎን ዝሓስብዎን ድሕር ዘይፈልጡ ኮይኖም በትኪ እዮም። ኩልና ከማን መዕረፍና። ኣብቲ ማሕበራዊ ህይወት ናይቲ ሰብ ወሪዳ፣ እቲ ሎሚ ዘጋጥም ዘሎ ኣብ መንጎ ውሉድን ወላድን፣ ኣብ መንጎ ኣሕዋት፣ ኣብ መንጎ፣ ብሓፈሻስ ኣብ መንጎ ሰባት ዝፍጠር ዘሎ ብሰንኪ ረብሓ ዘምጽኦ ዘይምስምማዕ ትምህር ፊልም ኮይና ኣዝያ ደስ ኢላትኒ። ኣብዛ ፊልም ንምሃሮ ነገር እንድሕር ደኣ ኣልዩ፣ ብሓፈሻ እምነት ምጉዳል ርኢና፣ እምነት ንሕድካ ዘይምትእምማን ማለት እዩ። ብዓቢኡ ከኣ ወላዲ እንከሎ፣ ብህይወቱ እንከሎ ኣነ ናይ ምውራስ ኣንነት ይረአ ነይሩ ማለት እዩ፣ ኣብ ኩላቶም እቶም ደቁ ማለት እዩ ብሓፈሻ። ስለዚ ነቲ ዘለካ ጸጋ እንድሕር ደኣ ግቡእ ዘይትጥቀመሉ እንድሕር ደኣ ኮይንካ፣ ከምዚ ዝረኣናዮ መርገም ኮይኑ እዩ መሊሹ ሒዝካ ንዓኻ ዝጠፍእ ማለት እዩ። ስለዚ እምነት እንድሕር ደኣ ተዘየልዩ፣ ዝኾነ ስራሕ ክትዓቢ ከም ዘይትኽእል ወይ ከዓ ናብ ባእሲ ገጹ ከም ዝምዕብል ኣብዛ ፊልም እዚኣ ርኢና ማለት እዩ። ብጣዕሚ ሰሓቢት ነይራ። ምኽንያቱ ኣብ መንጎ ስርቅን ምጥፍፋእን፣ ምኽንያቱ ዋላ ብስነ ምግባር ኣብ መጽሓፍ ቅዱስ ዘይናትካ ክትደሊ ኣይጽቡቕን እዩ። ትሕቲ እግዚኣብሄር ከኣ ናይ መንግስቲ ንኽልቲኡ ተተኣሳስር ኮይና እያ። ምኽንያቱ ስነ ምግባር ናይ ወላዲኻ ዘይኮነ ናይ ካልእ ሰብ እሞ ኸኣ ንወላዲኻ ክንድኡ ዘይከፈልካሉ ንቐቲልካ ንኽትረክብ ክንዲ ምንታይ ዕምርኻ ኢኻ ክትውስኽ? ማዕሮ ሕጊ ክንደይ ቀያዲ ምዃኑ። ብሓፈሻ ግን እታ ፊልም ከመይ ነይራ? ዕላማኣ፣ ታርጌታ፣ ምስቲ ሕብረተሰብ ባህሪ ገለሜታት ወይ ከኣ እቲ ናትና ባህልን ልምድን ኣብ ዝብል ግን፣ ናይ ውርሻ ነገር ኣብ ኤርትራ ኣዛራቢ ኣብ ኩሉ ዓለም እኳ እንተኾነ፣ ኣብ ኤርትራ ግን ናይ ውርሻ ከኣ ዝያዳ ኣዛራቢ መስለኒ። ንኤርትራ ዝኣመሰላ ውሑዳት ሃገራት ክህልዋ ይኽእላ እየን። ናይ ውርሻ ነገር ከኣ ንኣሕዋት ኣብ ዘየድሊ ባእስን መፈንጠራን ኣእትዩ ንቤት ፍርዲ እውን ኣብ ጻዕቂ ስራሕ ወይ ንሽማግለ ንኣሕዋት ዝብርትዕ ምዃኑ ናይ ሎሚ ርእስቲ ኣይኮነን፣ ናይ ቅድም ዝነበረ እዩ። ስጋ ሕጂ፣ ብሕጂ እውን ክህሉ እዩ። ስጋዕ እቲ ናይ ውርሻን ምስሳዕን ምድላይን ምግባትን ምዕማጽን ባህሪ ናይ ደቂ ሰባት ወይ ስምዒታት ስጋዕ ዘሎ ማለት እዩ። ኣብታ ፊልም መስተንክር ክንመጽእ ከለና ግን፣ እቲ ናይ ኣቶ ክብሮም ሃብቲ ኣመጻጽኡ መጀመርታ፣ እቲ ምስጢር ካብኡ እዩ ዝመጽእ። ሓወቦኦም ንመዓል ኣሮን ንመዓል ሙሴ ነዚ ስለ ዝፈልጥ፣ በዚ ዘይድቅስ ቀጻሊ ንሕዋ ደቂ ሓዉ ዝኹሕኩሕ። ኣቶ ክብሮም ነዚ ምስጢር ሒዙ ስጡም ስድራ ቤት፣ ምእኩል ምሕደራ፣ ርትዓዊ ኣካይዳ ዘለዎ ባህሪ ሰብኣይ ኮይኑ ዝተደርሰ ወይ ከኣ ዝተሰርሐ እዩ። ምስዚ ኩሉ ግን ርትዓዊ ዝኾነ ኣካይዳ እናሃለዎ ዓቢ ምስጢር ከኣ ተሰኪሙ ይኸይድ። ኣመጻጽኣ ናይቲ ሃብቲ ብዘየገድስ ኣብቲ ባህርያቱ ከምኡ ተሰሪሑ ከሎ ስለምንታይ እዩ እቲ ስስዐ ንኽጎድል ገለ ነገር ዘየርአ? ይኸብዶ ዶ ኮይኑ እንታይ ገለ ካብቲ ኣብቲ ፊልም እንታይ ዝገብረካ እዩ? ኣነሲ ኣኺሉ እንድዩ ሕሉፈይ እንዳሃደነኒ ክነብር። ሰብ እኳ ባድላ ተኸዲነ ጽፍፍ ስለ ዝበልኩ ብዓወተይ ዝንየትን ዝቐስንን እዩ ዝመስሎ። ንስኻትኩም ተደቀስኩም ኣነ ድድቅስ ከይመስለካ። ፍሒረ ፈሓሒረ እቲ ሓቂ ከምጽኣ እየ። ወ ጸጋይ ኣይኮንኩን። ከም ፊልም ኣዝያ ጽብቕቲ ፊልም እያ። እዚ ኸኣ ኣብዚ ሕጂ እዋን ንዝኾነ ዓብዪ ይኹን ንእሽቶ ክሪኣ ዘለዋ ፊልም እያ። ተኸታቲልና ኢና ከም ምክትታል ከኣኒ ኣዝያ ጽብቕቲ፣ መሃሪት፣ ብመጠኑ ኸኣ ኣዘናጋዒት ኮይና ረኺብናያ ማለት እዩ። ኣብ ተመሓላልፎ መልእኽቲ እንተ ደኣ መጺና ከኣኒ እዛ ፊልም ብዛዕባ ኣብ ወለዲ፣ ኣብ ደቆም፣ ኣብ ስድራ ቤት ዘሎ ኣጠላላም፣ ኣብ ስድራ ቤት ዘሎ ውዕል ፍቕሪ ካልእ ብዙሕ ነገራት እያ ትገልጽ። እቲ ኣቶ ክብሮም ብልቡ ብሓልዮት ብኻልእ ብሰናይ ነገር እንዳተጓዓዘ እንከሎ ኣብ ውሽጡ ግን ነቐዝ ዝበልዖ ዓይነት ኣካይዳ መወዳእትኡ ኸኣ ሞት ኣስዒቡ። ስለዚ ናይዚ ነገራት እዚ ኸኣ በቲሉ በቲሉ ስስዐ ኣብ ምንታይ ከም ዘጽድፈካ ኣብ ምንታይ ከም ዘእትወካ ኸኣ ይምህረካ ማለት እዩ። ኣብ መወዳእታ እውን ኣብዚ ነገራት እዚ እውን እታ ሕብእቲ ዝነበረት ጓሉ ደሃያ ዘይፈልጣ ዝነበረ ኸኣ ኣብ መወዳእቱ ኸኣ ኣብ ውሽጢ ዓዲ ክነሳ ሰኣን ኣብ ኣግኡ ደይምድላይ ብዓብዩ እውን ሰኣን ምስ ስድራ ቤታዊ ዓይነታት ኣተዓባብያ ዘይምህላው ከኣ ሃስያ ኣምፅኡ እሞ ኣብ መወዳእቱ ግን ተረባሒት ናይቲ ጸጋ ኸኣ እሳ ኮይና ማለት እዩ። በዚ ኣጋጣሚ ካብታ ዘሐጎሰትኒ ንሳ ማለት እዩ። ስለዚ ኦቨርኦል መስተንክር ከምቲ ስማ መስተንክር ነገራት ኣርእየትና። ብዓብዩ ኸኣ ዝያዳ ካብዚ ክንምሃሮ ንኽእል ከም ሕብረተሰብ ልዕሊ ዝኾነ ነገር ዝኾነ ነገራት ጸገማት ሽግራት ኣብ ገዛና ድዩ ኣብ ቤተሰብና ድዩ ከጋጥም እንከሎ ልዕሊ ዝኾነ ነገራት ኢሂን ምሂን ምባል እቲ ዝበለጸ ነገር መፍትሒ ምዃኑ ካብዚ ክንምሃር ንኽእል ማለት እዩ። ኣብ ዘይናትካ ኩሉ ግዜ ዋላ ንግዜኡ እንተበላዕኻ ስጉምቲ ከም ዘይትስጉም ኣማሲኡ ብናይ መጽናዕቲ ፖሊስ ኣብዚ ብጣዕሚ እዮም ሰሪሖም። ምኽንያቱ ፖሊስ እንዳ ዱማንዳ ኸኣ እንዳ ዱማንዳ ኣሮን ምስ ከደ ፋይልሲ ከምዚ ደልየ ምስ በላ ብሕጊ ምጻእኒ ኢላቶ። ማዕረ ሕጊ ፋይልሲ ሃንደራ ኢልካ ከም ዘይወፅእ ሰንሰለታዊ ምዃኑ። ሕጂ እቲ መሃሪት ከኣ እቲ ቀንዲ እንታይ እዩ ተልካኒ፣ ኣብዚ ዕድመ እዚ፣ ኣብዚ ደረጃ እዚ፣ ኣብዚ ናይ ገንዘብ ፍቕሪ ዘይኮነስ ናይ ሓልዮት ፍቕሪ እያ መሃሪት እያ ሓደ እቲኣ ፊልም ማለት እያ። ሕጂ ኣነ ኖ ኣሉታዊ ዝባ የብለይን፣ ታሽሙኻ ዝባ የብለይን፣ ጽቡቕቲ እየ ዝብላ ኣነ ብናተይ ርድኢት። መስተንክር ብጣዕሚ ጥዕምትን መሃሪትን ንኹሉ ናይ ህይወት ትምህረካ እያ። ንስለ ረብሓ ኢልካ ነቦኻ ብስሚ ክትቀትሎ እቲ ዝዓበየ ጌጋ እንድዩ ኣብ ሕብረተሰብ። ረብሓስ ክንቐድም ከም ዘይብልና እያ ትምህረና መስተንክር። እቲ ዝዓበየ እቲ ስስዐ እዩ ዝኸፍአ። እቲ ዝኸፍአ እሞ ኸዓ ኣብ ኣቦኻ ስስዐ ከተሕድር ዝኸፍአ ነገር እዚ እዩ። እቲ ኣወንታዊ ናቱ ከዓኒ ክብሪን ሓልዮት ኩሉ ሓልዮት ማለት እዩ ኣብ ልዕሊ ኩሉ ሕብረተሰብ ክፈልጦ ዘለዎ ማለት እዩ። እንኮል ንርእስና ስለ ዝኾነ ዝኾነ ሕማቕ ከይሓሰብና ዘለና ተመስገን ኢልና ክንከይድ ኣብ ረብሓን ኣብ ስስዐን ክነድህብ ከም ዘይብልና። ዝበዝሐ ኣብ ፍቕሪ፣ ኣብ ቢዝነስ፣ ኣብ ምጥልላም፣ ኣብ ማሕበራዊ ህይወት እንተዘይኮይኑ ኣብ ትምህርቲ ዘተኮረ ፊልምታት ክሳብ ሕጂ ኣይተሰርሐን ዘሎ ማለት እዩ። ሕጂ ከም ሓፈሻ እዚ ኸኣ ክስራሕ ኣለዎ ኢለ ይሓስብ። ካልኣይ ከኣ ኣብ መልክዕን ሜክኣፕን ተዋሳእትን እንድሕር መጺኻ ከኣኒ ዝበዝሐ ከም ዝበልክዮ ኣብ ጽቡቕ ገዛ፣ ኩሉ ሰብ ኣብ ጽቡቕ ገዛ ኣይኮነን ዝነብር። ምክንያቱ ብሓንቲ ሃገር እንድሕር መጺኻ እውን ብፍላይ ከኣ እዘን ሃገራት ኣፍሪቃ ስለ ዝኾና ከኣኒ እዚ መብዛሕትአን ድኻታት እየን እዘን ሃገራት ኣፍሪቃ። እቲ ዝበዝሐ ህዝቢ ኸኣ ኣብ ታሕተዋይ መነባብሮ እዩ ዝንበር። ሕጂ እንታይ እቲ ጽቡቕ ገዛ እቲ ካልእ ካልእ ጥራይ ኣይኮነን። እቲ ካልእ ሸነኽ ናይ ህይወት ከኣኒ እቲ ድኻ ዘሎ ኣብ ንኣሽቱ ገዛውቲ ኣብ ብዙሕ ፊልምታት ክንርኢ ከለና፣ ኣብ ካልኦት ናይ ካልኦት ሃገራት ፊልምታት ክንርኢ ከለና ናይ ድኻታት ንኣብነት ኣብ ናይ በዓል ሆሊውድ እንድሕር ርኢኻ ኣብቲ ሻውላት ዝረአ ኣብቲ ናብራ የርኢ እዮም። ኣብ ዓድና ብዙሕ ኣይኮነን። ካልእ ከ እንታይ ከ ኣሎ? ኣብቲ ሻውላት ዝቕመጥ ሰብ ከኣኒ ንገለገሊኡ ከም ቀጣፊ ከም ሌባ መእከቢ ገይሮም ዝሓስብዎ ኣለዉ። ሕጂ ኣብቲ ጽቡቕ ገዛ ዝቕመጥ ሰብ ከ ሌባ ኣይኮነን ማለት ድዩ? ኣሎ። ሕጂ እንታይ ንኹሉ ዘማእኸለ ጌርካ እቲ ፊልምታት ብምዕቡል ኣገባብ እንተዝስራሕ ጽቡቕ ነይሩ ምበልኩ ማለት እዩ። እታ ደርፊ ኣብቲ ፊልም መእተዊ እታ ኢንትሮ ኣብ መወዳእታ ብኸምዚ ከም ትውድእ ትነግር እያ። ብስስዐ ተደፊኖም ገለሜታት ንኦም ንኻልእ ዝኣክል ክንሱ ገለ ትብል እያ እታ ኣብኡ ትቐርብ መእተዊ ዜማ። ሕጂ ስስዐ ዝፈጠሮ እዩ ኣሕዋት፣ ንኦም ጥራይ ዘይኮነስ ንብዙሓት ሰባት ክኣክል ዝኽእል ጸጋ እንከሎ ብስስዐ ተደፊኖም ዝኸድዎ ጉዕዞ እዩ። ብስስዐ ምስ ተደፈንካ ኸኣ ሕልና ተጥፍእ፣ ሕልና ምስ ኣጥፋእካ ሕጊ ተፍርስ፣ ሕጊ ምስ ኣፍረስካ ገበነኛ ትኸውን፣ ገበነኛ ምስ ኮንካ ኸኣ ኩሉ ነገር ትኸስር። እታ ፊልም ከምኡ እያ ተዘንቱ። ኣብቲ ሓፈሻዊ ጽባቐኣ ደሓን ክንብላ ከለና ኣብ ገለ ግን ቴክኒካዊ ጸገማት ምስ ባህሊ ናትና ቁሩብ ደሰክፈካ። ንኣብነት ብኬሚካል ሰሚምካ ሰብ ሞያ ሓምሳኻ ሓዊስካስ ከም ልምዲ ከም ባህልስ ኣብ ኤርትራ ኣሎ ድዩ? ኣሸጋሪ ድዩ? ንሰብ ሕጊ ንፖሊስን ንቤት ፍርድን ንመርመርትን ስጋዕ ከምዚ ኣሸጋሪ ዝኸውን ጉዳያት ኣለና ድዩ? ንኣብ ፊልም ክበጽሕ ዝኽእል ከምኡ ዓይነት ተርእዮታትስ ኣሎ ድዩ ዝብል ሕቶ ክምለስ ደስ ምበለኒ። ሓደ ባህሪ ተደጋጋሚ ኮይኑ ኣሸጋሪ ምስ ዝኸውን ኣብ መስርሕ ናይ ፍትሒ፣ ናይ ዳንነት፣ ናይ ቤት ፍርዲ ብፊልም ከተንጸባርቖ ከለኻ ሰብ ይመሃረሉ እዩ። እዚ ስጋዕ ብኸምኡ ግን ሰብ ሞያ ሕክምና፣ ሰብ ሞያ ኣብ ትካል ሓደ ፋብሪካ ዝሰርሑ ቀመም ኣውጺእካ ሰብ ምስማም ምቕታል ስጋዕ ክንድኡ ዝኸደ መስርሕ ሳሕቲ ከጋጥም ይኽእል ይኸውን ኣብ ገለ። ስጋዕ ክንድኡ ብፊልም ምቕራቡ ግን ኣወንትኡ ድዩ ዝዓቢ ኣሉትኡ? ካብቲ ዛንታ ዘዘንትዎስ ንገሊኦም ስምዒታውያን ሰባት ዝምህሮ ኣሉታ ዶ ዓቢ? ስለምንታይ ኣብ ከምኡ ገለ ዝብል ምናልባሽ ብኻልእ ኣንግል ተዝረአ ነይሩ ደስ ምበለኒ። ረኺብካዮ ዶ? ኣብ ዝኾነ ኣትዩ ጣዕሚ የብሉን ምሽ? ወላ ሓንቲ ጣዕሚ የብሉን። ተደሊኻ ምስ ሻሂ፣ ተደሊኻ ምስ ጸባ፣ ወላ እውን ተደሊኻ ማይ ጌርካ ክትወ ትኽእል ኢኻ። ጽቡቕ። ማለት ስእነት ናብ ከምኡ ከእትወካስ ከም ኣማራፅስ ክትወስዶ የብልካን። ግን እቲ ቀንዲ ነገር ኣብኣ ደስ ዝብለኒ እቲ ምልዋጠን ማለት እዩ ናተን። ብሓፈሽኡ ወላ ከምዚ ስኢንካ ኣማራፂ ስኢንካ ገለ ከም ኣማራፂ ክትወስዶ ፅቡቕ ኣይኮነን እንድዩ። ምሽ ብዙሕ ዓይነት ኣማራፅስ ኣይሰኣን እዩ ማለት እየ። እንድሕር ኣእምሮና ኣስፊሕናዮ ሲ ብዙሕ ነገር ሲ ክንሰርሕ ሲ ንኽእል ኢና ማለት እየ። ኣብ ከምኡ ዘእቱ ነገር የብልናን። ግን እንተኾይኑ ግን ከመይ ኢልካ ትወፅእ ካብኡ? ያ ስታይ ኣብ መወዳእታ ፅብቕቲ ማለት እዩ ዝፈተኽዋ፣ ካብኡ ምውፀን ማለት እዩ። ምሽ ክንልወጥ ኢና ኢለን ስለ ዝሓሰባ ተለዊጠን ከዓ ካብቲ ህይወት ወፂአን ማለት እዩ። ስለዚ ከም ኣማራፅስ ክውሰድ የብሉን እየ ድብል። እተን ክልተ መሓዙት ክንሪአን ከለና ከዓ እተን ክልተ መሓዙት ናይ ጎደና እየን ዝሰርሓ ነይረን። ናይ ጎደና ክሰርሓ ከለዋ ፈቴና ኣይኮናን። እዚአን እንታይ ይደልያ? ሰብ ይደልያ። ንሓደ ሰብ ክተማእዝኖ ተኾንካ ካብቲ ዘለዎ ወፂኻ ካልእ ስራሕ ትቦ። ርኢናዮ ከዓ ኣብቲ ስቴሽነሪ ጓል ከም ትፍቅር ርኢና። ዝኾነ ዓይነት ስራሕ ትስራሕ ማለት ብጣዕሚ እዩ ዝፈትዋ ነይሩ እቲ ስቴሽነሪ ዝነበረ ማለት እዩ። በቲ ሓደ ወገን ክንርኢ ከለና ከዓ ንሱ ብገዛ ርእሱ ዝምርዓዋ ሚካኤለ ጠሚትዎ። እንታይ ጠሚትዎ? ካልእ ጓና ተእትወና ኣለኻ ኢሉ ጠሚትዎ። ባዕሉ ዝምርዓዋ ዝኾነ ዓይነት ስራሕ ትስራሕ ብዘይገድስ። ምክንያቱ ኣነ ዝምርዓዋ ተኮይነሲ ካልእ ሰብ እንታይ ሕመሞ? ኣብ መወዳእቱ ግን ኢሉ ኢሉ ኣብቲ ስድራ ኣትዩ ፋሕፋሕ እትሎም እቲ ደስ ዝብለካ መወዳእታ ከዓ ምሂርና። ይቕሬታ ሓቲቱ፣ ዝኾነ ሰብ ክጋገ ክእል እዩ። ምስ ተጋገየ ግን ይቕሬታ እንተኢሉ ሰርቲፊኬት ሂቡ ከም ትመሃር ገይርዋ ማለት እዩ። ካብኦም ሓንቲ ኣላ ኣነ ትፍትወኒ። መን መሲልካ? ንሰናይ ጠኒሰልካ ትብሎ ኣንጸባሪቓቶ ብጣዕሚ። ምኽንያቱ ከም ዘሎ ወዲ ኸኣ ለዋህ፣ ብፍላይ ሰናይ ብጣዕሚ እዩ ለዋህ። ናይ ስነ ስርዓት፣ ናይ ገለመለ ኩሉ ሻለካ ሕማቕ ጓል ኣንስተይቲ ክትብደል የብላን። ማዕሎ ስድርኡ ኣኩኡ ስለምንታይ ኣብዚ እቲኻያ? እዚኣ ኣብዚ እንድያ ነይራ ምስ በሎ ተገምጢሉ ኩኡ ይቕሬታ ኢሉ ሓቲትዋ እዩ። ኤርትራ ንዓና ዓባይ እያ፣ ሃገር እያ፣ ታሪኻ ዓብዩ፣ ህዝባ ገለ ንብል ተኾንና፣ ብቁፅሪ ናይ ህዝቢ ክንሪኦ ከለና ምስ ካልእ ዓለም ኣረኣይኻ፣ ዋላ ምስ ከባቢና ሱዳን፣ ኢትዮጵያ ካልእ ኣረኣይና ግን ንእሽተይ ሃገር እያ። ኣስመራ ከዓ ንእሽተይ ከተማ እያ። ኣኪለ ኣብ ኣስመራ ከሎስ ንክልተ ኣዋልድ በብናቱ ዛንታ ደሪሱ ስጋዕ ክንድኡ ምድንጋር ዝካየደላ ከተማ ኣላትና ዲና። ሃብታም ካብታ ሓንቲ ካብ ናይ ቲፕ ሻሂ ናታ ገለ ዝድረር ሰብ ክንሱ በቲ ሃብታም ኮይኑ፣ ሓንቲ ሃብታም በላሕ መናጀር ኮይና ተደሪሳ ዘላ ወይ ቀሪባ ዘላ ሰብ ብኸመይ ገይራ እያ በቲ ኸኣ ሰንኮፍ ኣፍልጦ ዘይብላ ኣኪለ ደናጊርዋስ ኣብዛ ንእሽተይ ከተማ ኣስመራስ ኮይና ትቐርብ? ይጋራጨወካ። ክልቲኣተን ኣብ ሓደ ቦታ ዝውዕላ ደቂ ኣንስትዮ ሓደ ሰብ ኣደናጊርወን ኣይፈልጣን። ደቂ ኣንስትዮ ኣብ ከምዚ ሓበሬታን ኣብ ብዙሕ ነገራት ከኣ ዝያዳ ተውህቦ ዘለወን ዝበልሓ እየን። ዝያዳ ንብረት ብጉልበት እየን ክስከማ ዘይክእላ እምበር ብኣእምሮአን ብገለን ግን ዝበልሓ እየን ደቂ ኣንስትዮ ምስ ወዲ ተባዕታይ ኣወዳዲርካ። ብፍላይ ከኣ ሓበሬታ ኣብ ምውሳድ ከመይ ገይሩ እዚ ሓበሬታ ይስወረን? ከምኡ ዓይነት ደቂ ኣንስትዮ ኣለዋና ድየን? እባት ገለ ቴክኒካዊ ማለት ሕጂ እቲ ደራሲ ናቱ ዕላማ ናቱ ገለ ነይርዎ ክኸውን ይኽእል እዩ። ግን ኣብ ሕብረተሰብ ምስ ወረደ እቲ ዕላምኡ እቲ ታርጌቱ ጽልኡ ዝብል ስለ ዝመጽእ ማለት። ባዕለይ ክርዳእኪ። ንስኺ ንዓይ ኣይተረድእንን ኢኺ። ስራሕ ግን ኣገባብ ኣለዎ። በቲ ዝተዋህበኪ ኣገባብ ትሰርሒ እንተኾንኪ ጽቡቕ። ኣይኮነን ግን ስራሕ ደልዮም ኮለል ዝብሉ ብዙሓት እዮም። ካልእ እንታይ ርክብ ኣለኪ? ምስ መን? ብዛዕባ መን ዲና ንዛረብ ዘለና? ርእስታ ተሓሒዝካ እኳ እቲ መስተንክራዊ ነገር ኣሎ ክትብል ኣይትኽእልን ኢኻ። ግን እቶም ተዋሳእቲ ንፉዓት እዮም ብጣዕሚ። ንኹሉ ተላቢሶሞ ነይሮም። ማለትሲ ኣንጻር ናይ ሓደ ሕብረተሰብ ባህሪ ካብቲ ናቱ ኣካይዳ ወጻኢ ክትላበሶ ከለኻ ዝያዳ ተጠማቲ እዩ ዝገብረካ። ሕጂ ብፍላይ ኣብ ናይ ዮሃንስ ሓዉ እቲ ክኦም ገለ ዝነበረ ገጸ ባህሪ ኣዝዩ ከምዚ ኣብ ሕብረተሰብና ሲ ዝያዳ ነቲ ሰብ ከማንስ ከም ተዋሳኣይ ካብኡ ኣውፂኻስ ብፐርሰናል ናቱስ ንክትፀልኦ እዩ ዘገድደካ ዓይነት ነገራት ኣለዎ። ስለዚ ብጣዕሚ ንፉዓት ተዋሳእቲ እዮም፣ ተላቢሶሞ ንኩሉ። ነቲ ምስጢራዊ ነገራት ብሕቡእ ኣብ ምስራሕ ትገብሮ ዝነበረት ምስጢራዊ ነገራት ዓይነት ኣካይዳ እሞ ከዓ ከይተፈለጠ ከምኡ ዓይነታት ኣካይዳ ኣብ መወዳእትኡ ከዓ እቲ ናታ ሕቡእ ባህሪ ዝነበረ፣ እቲ ሕቡእ ባህሪ ክብል እንከለኹ ግን እቲ ናታ ብዝያዳ ንዓዓ ዝግባእ እንከሎ እቲ ትገብሮ ዝነበረት ዓይነታት ኣብኡ ናይ ኢዳ ምትእትታው ልዕሊ ዝኾነ ነገራት ከይተፈልጠ ክሳብ መወዳእቱ ምጽንሑ ከዓ ልዕሊ ዝኾነ ነገር ንዓይ ከም ተዋሳእቲ ወይ ከም ደረስቲ ዝያዳ ኣድኒቐዮም ማለት እዩ። እቲ ገጸ ባህሪ ናታ ሕጂ ሂድን ነይሩ ክሳብ መወዳእታ ማለት እዩ። ኣለኻ ዲኻ ሳብሲ? ኣለኹ፣ ሱባኤ ኣለኹ፣ ኣለኹ። ሕራይ፣ ሕራይ። በቃ፣ ተዘጋጅ። ብዛዕባ ተዋሳእቲ ወላ ሓንቲ ቀልዓለም የብሉ። ምኽንያቱ እንታይ ማለት እየ፣ ሸዊት ሒዛቶ ነበረት ካራክተር ርኢናዮ። ዋላ ክልቲአን ሸዊት ከማን። ቤቲ ሒዛቶ ነበረት ካራክተር ርኢናዮ። ዘይረ ዘይረ ኣነ ሕጂ ንኩሎም ጽቡቕ ከለዉ ነቲ ሰብኣይ ግን የድንቖ፣ ሙሉጌታ ገረኪዳን ማለት እዩ። ንምንታይ ተድንቖ ተኢልካኒ፣ እቲ ሒዝዎ ነበረ ናይ ሓደ ገጽ ክርኢ፣ ኣብ ሓደ መኣዝን ክገብሮም ክብል ይቃለስ ነይሩ። ኣብ ሓደ። ሕጂ ኣብ ሓደ ኸኣ ኣይተጠርነፉሉን። ሰብኣይ ሒዝዎ ነበረ። ሕጂ እንታይ እቲ ምጽማም ኣርእየካ፣ ሓደ መጺኡ ክሕስበሉ ከሎ ሓደ ክገብሮም ደሊ ነይሩ። ስለዚ ዝያዳ እሱ ንዓይ ከም ፊልም እውን ደስ ኢልኒ ማለት እዩ። እቲ ካልእ ግን ነናቶም ካራክተር እዩ ነይርዎ። ከምኡ ዝብል ብዙሕ እኮ ከምኡታት ክሳይ ኣይበልኩን፣ ግን ቁሩብ ኣብቲ ናይ መሽሙ ናይ ዳናይት ኣብ እቲ ሰራሕተኛታት ዝነበራ ክስታይ ቁሩብ ክስታይ ትኾነካ ምሽ ከምዚ፣ ምሽ ሰራሕተኛታት ብፍቕሪ ተሒዝካዮም እዮም ዝያዳ ተጊሆም ክሰርሑ ዝኽእሉ ይብል ኣነ። ምሽ እቲ ናታ ቁሩብ ትር ምባላሲ ናታ እምበር ካልእ ጽቡቕ እዩ ነይሩ። በቃ ኩሉ ግዜ ብሰንኩ ድሕሪት ክንጉሰስ? ብሰንከይ ዝጉሰስ ስራሕ የለን። ንስኺ ግን ሓላፍነት ክተርኢ ብዘይ ናተይ ፍቓድ ንባና ኣፈራሪሕኪ ወሲድክዮ። ከፈራርሓ ኣይክእልን እንዴ? ክትሕተት ከኣ ትኽእል እያ። እቲ ወለዲ ወይ ከዓኒ ከመሓላልፍዎ ዘለዉ ናባና ኢልና ንሓስቦ ዝኾነ ከምዚ ምትእስሳር ዘለዎ ናይ መብዛሕትኡ ከኣ ኣብ ሃብቲ እዩ ከምዚ ዘጋጥም። ኣቐዲሞም ነቲ ደቆም ወይ ከኣ ነቶም ናቶም ሕብረተሰብ ብዘረዳድእ መንገዲ ሓቢሮሞም ክጸንሑ። ምክንያቱ ኣብ ዝበዝሕ ግዜ ብዘይ ምፍላጥ የሕዋት ክንሶም ከምዚ ክበኣሱ ትርኢ ኢኻ ማለት እዩ። ስለዚ ነዚ ከምዚ ዓይነት ፊልም ዝኩስኩስ ክስራሕ። ኣብቲ ሕብረተሰብ ዝረአ ተርእዮታት ስለ ዝኾነ ጽቡቕ ትምህርቲ ነይርዋ ወይ ድማ ጽቡቕ ኣንጸባሪቓቶ ክትከውን ትኽእል እያ ኢለ እየ ዝሓስብ። እዚ ኸኣ እንታይ እዩ? ኣብ መንጎ ውሉድን ወላድን ረብሓ ዘንቀሎ፣ ስስዐ ዘምጽኦ፣ ዘይናትካ ምድላይ ብዙሕ ተርእዮታት ኣሎ ኣብዚ ግዜ እዚ። እዛ ፊልም ኸኣ ንዕኡስ ብዝግባእስ ኣንጸባሪቓቶ እያ። ዘይናትካ ክትደሊ ንባዕላ እታ ኣብኡ ዝነበረት ደርፊ ንባዕላስ ኣብቲ ሰብ ተሕድሮ ተምሳጥ ኣለዋ። ምኽንያቱስ መስተንክር እዩ ናይዛ ዓለም ነገር። ኣብ ዓለም ብዙሕ ነገር እዩ ዝግበር። ሕጂ እታ ደርፊ ንባዕላ ጥራይ ክትደጋግማ ከለኻሲ ሰብ ስለ ዝኾንካስ ብሕልና ክትሓስብ፣ ናይ ሕልና ነገር ክትሰርሕ ከም ዘለካስ ትምህር እያ እታ ፊልም። ስስዐ ዝፈጥሮ ኣብ ሕብረተሰብ ትረፍ ከምዚ ድሕረ ባይታ ዘለዎም ናይ ውርሻ ምስጢራት ስድራ ዘይኮኑ፣ ንሓደ ስድራ ቤት እውን ዝኾነ ዘይብሉ ውርሻ ጥራይ ዘለዎም ሰባት እውን ባእሲ ይፈጥር፣ ስስዐ ዝፈጥሮ ማለት እዩ። ንዓኻ ንውልቅኻ ጥራይ ናትካ ሰልፍ ሰንተርድ ኮንካ እንድሕር ሓሲብካ ኩሉ ግዜ ካብ ሕጊ ምሕድግ ኢኻ ትብል ማለት እዩ። ሕጂ እቶም ከምዚኦም ዓይነት ባህርያት ኣብታ ፊልም ዝነበሩ ምናልባሽ ብዓይኒ ኣሉታ ዝፈጥርዎ ጽልዋ ገዲፍካ ኣብቲ ካልእ ግን ምናልባሽ እቲ ከምኡ ዓይነት ህይወት መብዛሕትኡ ህዝቢ ኤርትራ ስለ ዘይበጽሖ ብዙሕ ሰብ ነታ ፊልም ግዜኣ ዘይሓለወት ስለ ዝኾነት ምናልባሽ ብኣሉታ ክርእያ ይኽእል እዩ። ምስ ሪል ናይ መብዛሕትኡ ሕብረተሰብ ናትና ስለ ዘይተበጽሐት እምበር እታ ፊልሚ ነቲ ናብራ ኣብዚ ዘበን እዚ ዝንበር ዘሎ ተዘንቱ ምዃና ኸኣ ኣብቲ ሓፈሻዊ እቲ ደራሲ ዝፈጠሮ ሓሳብ፣ ጥንሰ ሓሳብ ፈጢሩ ኣብ ኣክሽን ኣምጺኡ ዘምጽኦ ግን እቲ ናይ ደቂ ሰባት ባህሪ ኣብኡ ናይ ናብራ ዝፍጠር ምጥንናግን ምልዋህን ምረን ናይ ኣሮን ባህሪ ረቂቕ በሊሕ ሰብ ኣብ ስድራ ዘጋጥም እዩ። ናይ ሙሴ ንሽዑ ኣርቅቕ ኣቢልካ ዝርኢ ዝሓስብ ሰብ፣ ብዙሕ ዘይሓስብ፣ ዝተጠናነገ ህይወት ዘይብሉ፣ ናይተን ክልተ ባህርያት ኣብ ሕብረተሰብና ብኣሉታ ክረአ ዝጸንሐ፣ ተጸጊመን ደቂ ኣንስትዮ ከምኡ ወዲቐን ተኣሪመን ዝበለጻ ክኾና ስለ ዝኽእላ፣ ብኣውንታ ክርአ ኣለዎ ኢሉ ደራሳይ ዘልዓሎ ዛዕባ ካብቲ ክድነቕ ዘለዎ ጎኒ ናይታ ፊልም እየ። ሰብ ሓንሳብ ስለ ዝወደቐ ኣብ ህይወቱ ይወድቕ እዩ ወይ ስለ ተዓንቀፈ ዝብል መረዳእታ ኣብኡ ዝነኣድ ጎኒ ናይታ ፊልም ነይሩ። ምኽንያቱ ሰብ ካብ ጌግኡ ተኣሪሙ ዝበለጸ ኣብ ሕብረተሰብ ኣበርካቲ ክኸውን ዝዓበየ ተኽእሎታት ስለ ዘለዎ፣ ካብ ተመኩሮና ካብ ውድቀትና ናይ ምምሃር ተኽእሎና ዝዓበየ ስለ ዝኾነ ማለት እዩ። ባህርያዊ ጽባቐ ልዕሊ ዝኾነ ነገራት ክድፍኣሉ ኢለ እየ ዝኣምን። ብዓብዩ ከኣ እቲ ሳዕቤናቱ ከኣ ክርድኣና ኣለዎ። ኣብዚ ነገራት እዚ ከኣ ሞያውያን ምውካስ ከኣ እቲ ዝበለጸ ነገር ኮይኑ ይስምዓኒ። ብፍላይ ከም ተዋሳእቲ፣ ከም ደረስቲ ኣብ ዝኾነ ነገራት፣ መዳያዊ ነገራት፣ ፊልም ድዩ ካልእ ድዩ፣ ኮስሞቲክስ ድዮም፣ ዋላ ስነ ልብሲ ድዮም፣ ዋላ ስነ ሞያዊ ነገራት ድዩ፣ ነቲ ዝምልከቶ ኣካል ሞያዊ ምሕታት ዝበለጸ ወይ ዝጸበቐ ነገር ኮይኑ ይስምዓኒ ወይ ዝመጽእ እቲ ነገር ማለት እዩ። ስለዚ በዛ ኣጋጣሚ ፕሊስ ኣብዛ ነገራት እዚኣ ናይ ጥዕናዊ ጸገማት ብዙሕ ይመጽእ ኣሎ፣ ይረአ እውን ኣሎ። ብፍላይ ኣብ ሕክምና ሓደ ሓደ ግዜ ናይ ቆርበት ጸገማት ገይረን፣ ሓደ ሓደ ግዜ ናይ ገለ ጸገማት ገይረን ዝመጹ ኣይሰኣኑን እዮም እሞ፣ በዚ ኣጋጣሚ ኣብዚ ነገራት እዚ እቲ ባህርያዊ ጽባቐና እንተድነቕናዮ ይሓይሽ ኢለ ዝብል ኣነ። ትሕዝቶ ፊልም ቀልጢፍና፣ ከምዚ እቲ ፍጻሜታት ቅልጥፍ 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 ኢሉስ ይመጽእ ነይሩ። ደሓር ከኣ እቲ ኣብ መወዳእታ ብፍላይ ኮንፊውዝ ዝገበረትልና እንታይ ነይራ? ወዲ ሓፍቱ ቀቲልዎ ነቲ ሰብኣይ ኢልና እንዳሓሰብና እንከለናስ ካልኦት ገበነኛታት ከኣ ተረኺቦም ጸኒሖም። ብኸመይ እዮም እዞም ሰባት እዚኦም ተረኺቦም? ነቲ ሰብ ግልጺ ኣይኮነን። ኣብ ናይ ኮንቲኒቲ ጸገም እውን ነይሩ። ኣብ ሓንቲ ሲን ሲ ምስቲ ካልእ ሲን ኮንቲኒቲ ጸገማት ናይ ኣልባሳት ክኸውን ይኽእል፣ ናይ ተዋሳእቲ ናይ ገለ ምቅያር ነይሩ። ተዋሳእቲ ብዓቢኡ ሎም ዓበይቲ ተዋሳእቲ እዮም ኣብኡ ዝነበሩ። ብጣዕሚ ደስ ዝብሉ ሓያላት፣ ነቲ ዝተዋህቦም ገጸ ባህሪ ጽቡቕ ገይሮም ዘንጸባረቑ ተዋሳእቲ እዮም ነይሮም። ብዘይናትካስ ናትካ መሲልካ ምኻድ ስስዐ ዝነበሮ ባህርያት ነይርዋ እታ ፊልሚ። ካልእ ድማ እቶም ስድራሲ ኣብ ውሽጦም ግሉጽነት ኣይነበሮምን። ግሉጽነት ዘይምንባሮም ከኣ ኣብ መጠረሻ ርኢናዮ እቲ ዝመጸ ማለት እዩ። ስለዚ ሓደ ስስዐ ነይርዋ፣ ዘይናትካ ምድላይ፣ ካልእ መሲልካ፣ ገንዘብካ መሲልካ ብዘይ ገንዘብካ ሃብቲ ምድላብ፣ ስስዐ ዝነበራ እያ ነይራ። ካልእ ድማ እቲ ናይ ስድራ ቤት እቶም ቆልዑት ይኹን ዋላ እቲ ኣቦ ግሉጽነት ኣይነበሮምን ኣብ ውሽጦም ማለት እዩ። ኣብ ስድራ ቤታት ዘሎ ብውርሻ ድዩ ብገንዘብ ድዩ ዝፍጠር ስስዐ፣ ፍቕሪ ብዘይምህላው፣ ንሓውኻ በጃ ጌርካ ኩሉ ነገር በይንኻ ጠቕሊልካ ንምሓዝ ዝግበር ነገራት ኣብኡ መሃሪ ነገር ነይርዋ። ማለትሲ ኣብ ህይወት ብፍቕሪ ክንነብር ተኽኢልናስ ክሳብ ክንደይ እቲ ስድራ ቤታዊ ጉዕዞ ወይ እቲ ጸላውነት ኣብ ሕብረተሰብና ዘሎ ወይ እቲ ወግዒ ወይ ሕጊ ንብሎ ካብ ውሉድ ወለዶ ብስነ ስርዓት ሒዝናዮ ዝመጽእ መሃሪ ነገር ነይርዋ። እታ ቀንዲ ምስጢር ዝኾነት ነገር ከኣ ናይ ባና እያ ማለት እዩ። ምሽ ከምዚ ዘይተጸበናዮ መወዳእትኡ ሲ ብጣዕሚ እያ ተብለካ፣ ተደንግጸካ ማለት እዩ። እቲ ኣብ ገጸ ባህሪ ናይ ባና ማለት እዩ። መወዳእትኡ ግን ከምዚ ክትከሓስ ከላ ኢና ንሪኣ ማለት እዩ። ከምዚ ዘይተጸበኻዮ፣ ምሽ እንታይ ትኸውን ገለ የሻቕለካ እዩ መወዳእትኡ። መወዳእትኡስ እቲ ሃብትስ ንዓ ምዃኑ፣ እቶም ብስስዐ ተዓብሊሎም ኣብ ገበን ዝኣተዉ ከዓኒ መወዳእትኡ ካብ ሕጊ ከም ዘየምለጡ ማለት እዩ። ሕጂ ከምኡ እየ ክርዳእ ክኢለ። ካብዛ ፊልም ከምቲ ዝበልኩኻ በቲ ሓደ ጎኒ ፍቕሪ ናይ ስድራ ቤት እያ ትምህረካ። እቶም ካልኦት ናይ በዓል እንዳ ኣቶ ክብሮም ከዓኒ እቲ ውጽኢት ናይ ስስዐኦም እዩ ማለት እዩ። መወዳእትኡ ሲ ውድቀት ምዃኑ ማለት እዩ። እንደገና ከዓ ካብ ገበን ከዓ ካብ ሕጊ ከዓ ዘምልጥ ሰብ ከም ዘየለ ማለት እዩ ተማሂረ። ኣዝዮም ዝምስጡኒ ተዋሳእቲ ሸዊት ሰረቐን ዮሃንስ ኣምለሶምን እዮም። ብጣዕሚ ኣዝየ ምሻሎ ከም መንእሰያት ዘድንቖም፣ መብዛሕትኦም ዝተፈላለየ ዓይነት ገጸ ባህሪ ክላበሱ ዝኽእሉ፣ ክኾንዎ ዝኽእሉ ኣዝዮም ሓያላት ተዋሳእቲ እዮም። ኣዝየ ከዓ ዘድንቖም። ኣብዚ ግዜ እዚ ተዋሳእትና ቀሊል ዝኾነ ተመክሮ ወይ ብቕዓት ኣይኮነን ዘለዎም፣ ብዘይምግናን ማለት እዩ። መብዛሕትኦም ተዋሳእትና ዝነኣድ ዓቕሚ እዩ ዘለዎም። እዞም ኣብዛ ፊልም ዝነበሩ ተዋሳእቲ ከዓ ናይ ክልተ ሰባት ገዲፍካ መብዛሕትኦም ኣብ ዝተፈላለየ ፊልምታት ኣቐዲሞም ክዋስኡ ዝጸንሑ ሰባት ምኩራት እዮም። ምናልባሽ ናይ ክልተ ሰባት ቅድሚ ሕጂ ብዙሕ ዘይተራእዩ ተዘይኮይኑ፣ ንሶም እውን ኣብቲ ገጸ ባህሪ ኣብ ምልባስ ጸገም ዝነበሮም ኣይመስለንን። ምናልባሽ ምስ ዳይሬክቲንግ ተኣሳሰረ ማለት እዩ። ምስ ድርሰት ተኣሳሰረ ተመክሮ የብለይን ዝንዝን ክብል ኣይክእልን እየ። ከም ተዓዛባይ ግን ክርእዮም ከለኹ እቶም ኣብኡ ነበሩ ምኩራት ከም መዓሸዊት ሰረቐ ዘለዎም ኣሮን ኮይኑ ዝዋሳእ ነበረ ገለ እዚኦም ምኩራት ተዋሳእቲ እዮም። እቶም ኣብኣ ነበሩ ውሑዳት እውን ኣብቲ ዓቕሚ ክትርእዮም ከለኻ ነቲ ፊልም ነቲ ተዋህቦም ገጸ ባህሪ ብቑዕ ተላቢሶም እዮም። ጸገም የብሎምኒ። ኣብቲ ገጸ ባህሪ ኣብ ምፍጣር እዩ እቲ ምስቲ ናትና ኩነተ ባህሪ ናይቲ ሕብረተሰብ ዘይከይድ። ኣዚ ሰብ ክበኣስ ይኽእል እዩ፣ ቤት ፍርዲ 10 ዓመት ክመላለስ ይኽእል እዩ። ስጋዕ ከምኡ ግን ኣብ ምቕታል ኣብ ህይወትን ገለን ብከምዚ ውዲታት ግን ኣብ ሕብረተሰብና ልሙድ ኣይኮነን። ተኣሉትኡ ስለ ዝዓቢ ንሱስ ኣብ ከምኡ ዓይነት ደረስቲ ጥንቃቐ ተዝገብሩ ዝብል ርእይቶ እዩ ዘለኒ። እቲ ድኹም ጎና ክሪኦ ከለኹ ከዓ ከም ዝበልናዮ ኣብ ሕብረተሰብና ሲ ኣደ ኤርትራ ኣዝያ ብልፅቲ ኣደ እያ። ኣብ ኣተዓባብያ ደቃ ንነብሳ ንኸብዳ ከየዐንገለት እያ ዝያዳ ንውሉደይ እንዳበለት ሽም ትገብር። ስለዚ ክሳብ ክንዱ ጨካናት ኣዴታት ኣለዋና ይብልኒ። ሓደ ክልተ ክህሉ ይኽእል እዩ ኣጋጥሚ፣ ግን ክሳብ ክንዱ ኣዝየን ጨካናት ኣዴታት ክህልዋና ኣይክእላን እየን። ሕጂ እቲ ምብዛሕ ኣብ ከምኡ ነገራት ነቲ ካልእ ነቲ ሕብረተሰብና ከምዚ ምትብባዕ ኮይኑ ይስማዓካ። ማለት ሲ ሓደ ሰብ ኣብ ዝተጸገመሉ ወይ ሓላፍነታዊ ኣብ ክኾነሉ ዘይደሊ መድረኽ ከምኡ ንክገብር ኢኻ ተተባብዖ ዘለኻ። ስለዚ እዚ ኸዓ ድኹም ጎኒ ነይርዋ። ናብዚ ኤሪ ቲቪ ዘሎ ንከታተሎ ዝወሓደ እዩ፣ ብዙሕ ሰብ ዝከታተሎ መንእሰያት ጥራይ ዝርእይዎ ኣብ ዩትዩብ ዝኸይድ ኣሎ። ምናልባሽ እቲ ፊልም ኢንዳስትሪ ጽቡቕ ይኸይድ ኣሎ። ከም ሰብ ግን ከም ተዓዛባይ ከም ዜጋ ከም ሓላፍ መገዲ ኣብቲ ሞያ ጥልቕ ዝበለ ዓቕሚ ከም ዘይብለይ ርእይቶ ሃብ እንድሕር ተባሂለ ኣብ ኣለባብሳና ተዋሳእትና ዝመስልዎ ብዓይኒ ዕዳጋ ተራእዩ ኣለባብሳ ዝመስልዎ ሜክኣባት ዝግበር ዘሎ ብዓይኒ ጥዕናን ብዓይኒ ጽልዋን እንተዝሕሰበሉ ደስ ምበለኒ። ብዓይኒ ጥዕናን ብዓይኒ ኣሉታዊ ጽልዋን ኣብቶም ካልኦት መንእሰያት ኣብዛ ፊልም መስተንክር እውን ባዕላ እተን ደቂ ኣንስትዮ ብፍላይ እተን ክልተ መሓዙት ባናን ሊድያን ኮይነን ዘለዋ ልዕሊ ዓቐን ናይ ሜክኣፕ ኣሎ። ሜክኣፕ ኬሚካል ምዃኑ ዝፈጥሮ ከዓ ማስ ሚድያ ናትናን ናይ ካልእ ዓለም ከዓ ንጎን ምሸት ንዛረባሉ ኣለዋ። ሓደ ብዓይኒ ጥዕና ነቶም ተዋሳእቲ፣ ካልኣይ ብዓይኒ ኣሉታዊ ጽልዋ ኣብቶም ካልኦት መንእሰያት እዚ ናይ ሜክኣፕ ነገር ተዝሕሰበሉ። ክንሰርሕ ከለና ከዓ ቁጠባ ዋላ ድሩትነት ይሃልወና ውሑድን ጽፉፍን ክንሰርሕ እንድሕር ክኢልና ኩሉ ግዜ ኣውንታዊ ጽልኡ ስለ ዝዓቢ ኣብኡ ዘተኮረ ዓይነት ኣካይዳ ምስ ኩሉ ድሩትነትና ኣብኡ ዘተኮረ ዓይነት ኣካይዳ ክህልወና ከዓ ደስ ምበለኒ ከም ርእይቶ ክህብ ተዘይኑ። ብፍላይ እተን ደቂ ኣንስትዮ ኣደ ዘይብለን ነይረን። ምኽንያቱስ ተጋኒና ኮይና ትስማዓካ። ክንድዚኦም ዝኣኽሉ ቁፅርስ ኣብ ሓደ ስድራ ኣደ ዘይብሎም ሲ ኣብ ሕብረተሰብ ስንሓቁፍ ዲና? ምናልባት ሓደ ገለ ክህሉ ይኽእል፣ ግን ቁሩብ ተጋኒና ኮይና ትስማዓካ። በቲ ጽቡቕ ነገራ ከዓ እንታይ ነይርዋ? እተን ኣመንዝራ ገለ ኮይነን ዝሰርሓ ዝነበራ ደቂ ኣንስትዮ ከዓኒ ከምዚ ነብሰን ክኢለን ሲ ክሰርሓ ከም ዘለወን ካብቲ ሕማቕ ናብራ ክወፃ ከም ዘለወን ከዓ የርእየካ ማለት እዩ። ደስ ዝብሉኒ ተዋሳእቲ ሸዊትን ዮሃንስን ነይሮም። ናይ ብሓቂ ሓያላት ተዋሳእቲ ዝኾኑ መንእሰያት ከዓ ነይሮም ማለት እዩ። ነቲ ገጸ ባህርያት ናይ ብሓቂ ይላበስዎ ነይሮም። እቲ ተዋሂብዎም ዝነበረ ፖርሽን ሲ ናይ ብሓቂ ይገልጽዎ ነይሮም። ሕጊ ከዓ መጽናዕቲ ገይሩ ፖሊስ ሃንደራ ኢልካ ካብቶም መርመርቲ ሓላፊ እዮም ምስ ሓተቶም ብደገ ዝገበርናዮ መጽናዕቲ ስለ ዘሎ ነዚ መጽናዕቲ እዚ ንኸነጻጺ ደንጉና ጸኒሕና። ሕጂ ግን ጽጹይ መጽናዕቲ ሒዝና። ምኽንያቱ ሰብ ከምዚ ኢልካ ኣይኮንካን ክትኣስር፣ ዋላ ምስ ኣሰርካዮ ብደገ ኸዓ ድሕረ ባይትኡ ትገልጽ ኢኻ። እንታይ እዩ? ከመይ እዩ? ምስ ኣጽንዑ ሽዑ ሙሴ ንባና ክቐትላ ኢሉ እናተበገሰ ከሎ ኣይፈለጠን። ማዕጾ እናኸፈተ ከሎ ፖሊስ መጺኦም ኣሲሮሞ። እወ፣ እቲ ግምታት እኮ እቲ ናይ እቲኦም እቶም ገበን ዝገበሩ ፍሉጥ እዩ ማለት ሲ ካብ ሕጊ ከም ዘየምልጡ ዝርዳእካ እዩ ማለት እየ። እታ ምስጢር ዝኾነት ግን ናይ ባና እያ ከም ዝብለካ ጸናሕኩ ማለት እዩ። እቲ ኣዋሳስኣኻ ብጣዕሚ ብፍላይ ከዓ ኣነ ዘድንቖ ንገጸ ባህሪ ናይ ኣሮን ሒዙ ዝነበረ ማለት እዩ። ዋላ እኳ እቲ ካራክተር ዘይጽቡቕ እንተኾነ ግን ናይ ብሓቂ ዝተላቢስዎ ማለት እዩ። ብጣዕሚ ሲ ደስ ትብለኒ ንሳ ማለት እዩ። እታ ሓንቲ ከዓ ናይ ባና ከዓ እታ ከምዚ ምሽ ከም እንታይ ክትከውን እያ መወዳእትኡ ገለ ኢኻ ትብል ምሽ ብኩሉ ተወፂዓ በቲ ዓርካ ክጠልማ ከሎ ብኩሉ ነገር ምሽ ከምዚ ኣብቲ ዋና ከላፍቲ ትካልሲ ግን ከምዚ መጋበርያ ገይሮማ ማለት እዩ። ንሳቶም ዝበልዋ ትገብር ነይራ ኣብ ገበን ኣትያ ገለ ግን ባዕላስ ዋና ከላ ማለት እዩ። ኣይትፈልጥን እያ ነይራ መወዳእትኡ ግን እሳ ወራሲት ምዃና ባዕላ እውን እቲ ትካል ዋና ብምዃና ሲ ብጣዕሚ ደስ ትብለካ መወዳእታ ማለት እዩ። እንታይ እዩ እቲ ትምህርታ ተኢልና፣ ንዓይ ከም ፕሎት ወይ ከም ዛዕባ እዛ ናይታ ፋብሪካ እያ ተገድሰኒ። እታ ፋብሪካ ኣርባዕተ ሰባት ሒዛ ነይራ፣ ምስታ ሰራሕተኛኦም ሓዊስካ ማለት እዩ። ስለዚ ሰኣን ምስምማዕ ኣብ ምንታይ ተገማሚዖም? ሰኣን ምስምማዕ እንተዝሰማምዑ ንዕኦም ኣይኮነንሲ ክንደይ ሰራሕተኛ ጠርኒፎም ከማን ምኸዱ። ምክንያቱ እቲ ፋብሪካ ዶ ረኣይና ዓቢ ፋብሪካ እዩ። ስለዚ እቲ ሓደ ነቲ ሓደ ክጥምት፣ እቲ ሓደ ነቲ ሓደ ክጥምት ስስዐ ዝዓብለሎ ርኢና። ኣብ መወዳእታ ከኣ ውጽኢቶም ሒዞም ማለት እዩ። እታ ሰራሕተኛ ዝነበረት ከኣ ሰራሕተኛ ኮይና ትሰርሕ ሰራሕተኛ እያ ነይራ። ደሓር ግን ናታ ኮይኑ። እንታይ እዩ ድምህረካ ኣብዚ? ዝተጸመመ ሰብ ዋጋ ከም ዘለዎ። ኩሉ ግዜ እንድሕር ተጸሚምካ ፍረ ኣለዎ ማለት እዩ። በቲ ሓፍታ ረኺባ፣ በቲ ከኣ ትካል ናታ ኮይኑ። ምናልባሽ እዚ ምስ ተመክሮ፣ ምስ ሞያ ዝተኣሳሰረ ስለ ዝኾነ ኣብኡ ርእይቶ ምሃብ ጥንቃቐ የድልዮ እዩ። ምኽንያቱ ደረስትና ክንድቲ ዘፍስስዎ ጸዓት ኣታዊ ኣለዎም ድዩ? ዕጉባት ድዮም? ተዋሳእትና ምስቲ ዝጽዕርዎ፣ ክንድቲ ዝጽዕርዎ ኣታውን ዕገበትን ኣለዎም ድዩ? ንሕና እቶም ተዓዘብቲ ስጋዕ ክንድኡ ጸገማቶም ንርዳእ ዲና? ከምኡ ዓይነት ባይታ ኣሎ ድዩ ኣብ ሕብረተሰብና? እቲ ዝጸናሕናዮ ኣይሰላማይ ኲናት ንብዙሕ ነገር ክትንክፍ ከሎ፣ ባህልና ክብርስ ከሎ፣ ንሶም ሓደ ሰውራ ኣልዒሎም ክሕግዙ ክፍትኑ ከለዉ፣ እቲ ቁጠባዊ ኩነታት ናቶም ይድርቶም እዩ። ሕጂ ኤዲቲንግ ክንብል እንድሕር ኮይንና ቁጠባ ይትንክፍ፣ ስእሊ ክንብል እንተኮይንና ቁጠባ ይትንክፍ፣ ተዋሳኣይ ክትመርጽ እንተኮይንካ ቁጠባ ይትንክፍ። ኣታዊታቶም ከኣ ድሩት ምዃኖም ናይ ስነ ጥበባውያን ከኣ ኣብቲ ባይታ ዘሎ ዕድጊ ገለሜታት ኩሉ ነገር ጌርካ ከኣ ዝረአ ነገር እዩ። ሕጂ እዚ ዝተኣሳሰረ እዩ። ብሓፈሻ ግን፣ ብሓፈሻ ምስ ኩሉ ይገብርዎ ስለ ዘለዉ ከመይ ይኸይድ ኣሎ ንዝብል፣ ፊልም ኢንዳስትሪ ናይ ዓድና ብጣዕሚ እዩ ዝዓቢ። ዘይንርእዮ እውን ይበዝሕ። ኣብዚ ናይ ዩትዩብ ቻነላት ዝኸይድ፣ ብክፋላት ዝኸይድ ማለት እዩ። ብዙሕ ኢኻ ትርኢ ዘይንከታተሎ። መስተንክር፣ መስተንክር ናይዛ ዓለም ነገር። መስተንክር፣ መስተንክር እዩ ናይ ወዲ ሰብ ነገር። መስተንክር እዩ ጉዳም ዘሕዝን ዘብኪ፣ ሰኣን ሓደ ለባም ዝመክር ዝኣሊ፣ ኣዕዋት ተዳኺቶም ብንዋይ ብሰኒ፣ ክናኸሱ ውዕሉ መዓልቲ መዓልቲ፣ ካብ ሓድሕድ ይገቱ በትኪ ወዲ በትኪ፣ መስተንክር እዩ ጉዳም የሕዝን የብኪ። ሓደ ካብቲ ሓደ ምሒር ዝገደዱ፣ መሬት ከይወግሐ መጋርያ ዝኣጉዱ፣ ሰኣን ስኒት ፍቕሪ ገዛ ብገፊሑ፣ ሕጂ ድሞ ሓይሽ እምቦኦም ፈሪሱ፣ ሽሻይ እናፈሰሰ ጎደሎ ዘይብሉ፣ በዚሑ ስስዐ ንዓይ ንዓይ ይብሉ። ኣመና ጭካኔ ገበናዊ ተግባር፣ ከብድኻ ክትመልእ ብሓሶት ምምስካር። መስተንክር፣ መስተንክር ናይዛ ዓለም ነገር። መስተንክር፣ መስተንክር እዩ ናይ ወዲ ሰብ ነገር። ናይዛ ዓለም ነገር ጉዳም እዩ መስተንክር። ናይ ወዲ ሰብ ነገር ጉዳም እዩ መስተንክር። መስተንክር ዓለም መስተንክር።